ህዝቢ ስሉጥን ጽፉፍን ኣገልግሎት ንኽረክብ ኩለን ኣካላት መንግስቲ ተረአን ክዕዛ ባይቶ ዞባ ደቡብ ምስ ነበርቲ ንኡስ ዞባ መንደፈራ ኣብ ዝገበሮ ርክብ ገሊጹ። ኣብቲ ርክብ ኣቦ ወንበር ባይቶ ዞባ ደቡብ መምህር ወልዳይ ገብረ ኣብ ዝሃብዎ ሓበሬታ፣ ኣብ 2013 ብተሳትፎ ህዝብን ህዝባዊ ሰራዊትን ኣብ ምስራሕ ከትርታትን ዛላታትን ምጽጋን ናይ ሓመድ ጽርግያን ካልእ ልምዓታዊ መደባትን ዕዉት ንጥፈታት ከም እተኻየደ ብምሕባር፣ ህዝቢ ኣብ ኩሉ መዳያት ልምዓት ተሳትፎኡ ብምዕዛዝን ፖለቲካዊ ንቕሓቱ ብምብራኽን ኣብ ቁጠባዊ ዕቤት ሃገር ልዑል ኣበርክቶ ክገብር ጸዊዑ። ኣመሓዳሪ ንኡስ ዞባ መንደፈራ ኣቶ ኣብርሃም ሓጎስ ብወገኑ፣ ኣባላት ባይቶ ሕቶታት ህዝቢ ብምስማዕ ግቡእ ምላሽ ንኽረክብ ክነጥፉ ብምልባው፣ ንጥፈታት ምዕቃብ ሓመድን ማይን ንምዕዋትን ብርሰት ኣግራብ ንምክልኻልን ዘካየድዎ ጎስጓስ ከሐይሉ ኣዘኻኺሩ። ኣቶ ኣብርሃም ኣስዒቡ፣ ሓምላይ ቦታታት ብግቡእ ክጽገንን ክዕቀብን፣ ኣብ ቀንዲ ጎደናታት ዘሎ ኣባይቲ ክዕረ፣ ከምኡውን ምምሕዳራት ከባቢ ተወዲበን ናይ ጽሬትን ካልእን ንጥፈታት ከካይዳ ከም መደብ ተታሒዙ ምህላው ገሊጹ። ተሳተፍቲ ኣብ ዝሃብዎ ርእይቶ፣ ኣብ ከተማታትን ሓውሲ ከተማታትን ተዘርጊሑ ዝርከብ ዕሹግ መግብን መስተን ውሕስነቱ ብግቡእ ክረጋገጽ፣ ኣብ ዝተፈላለያ ኣብያተ ትምህርቲ ተወዲቦም ዘለዉ ሓደስቲ መምህራን ብቕዓቶም ዝሕይሉሉ ባይታ ክፍጠር፣ ከምኡውን ዝተታሕዙ ልምዓታዊ መደባት ምክትታል ክግበረሎም ተላብዮም። ጸገም ዝስተ ማይ ነበርቲ ምምሕዳር ከባቢ ኣሸራ ንኡስ ዞባ ሓጋዝ ንምፍታሕ ምምሕዳር ዞባ ዓንሰባ ዘመናዊ መስመር ኣብ ሻፍታሕ የዋድድ ከም ዘሎ ኣመሓዳሪ ምምሕዳር እቲ ከባቢ ኣቶ ጊዮርጊስ ኣብርሃ ንኤሪና ሓቢሮም። ኣቶ ጊዮርጊስ ኣብ ሓበሬትኡ፣ ነበርቲ ንብዙሕ ዓመታት ብጉልበቶምን መጽዓኛን ንልዕሊ 2 ሰዓታት ተጓዒዞም ክሰትዩ ምጽንሖም፣ እዚ ድማ ከቢድ ሃልኪ ብምፍጣር ኣብ ዕለታዊ መነባብሮኦም ብሓፈሻ፣ ኣብ ተምሃሮ ደቂ ኣንስትዮ ድማ ብፍላይ ኣሉታዊ ጽልዋ ከም ዝነበሮ ብምጥቃስ፣ ምስ ምዝዛም ናይዚ ዝህነጽ ዘሎ ዘመናዊ ፕሮጀክት ግን ጸገሞም ምሉእ ብምሉእ ከም ዘብቅዕ ዘለዎ ጽኑዕ እምነት ገሊጾም። ነቲ ዝዋደድ ዘሎ ፕሮጀክት ኣብ ማይ ሽተል ሻምብቆታት ይዝርጋሕ ከም ዘሎ ዝሓበረ ኣቶ ጊዮርጊስ፣ ኣብ ውሽጢ ሻፍታኽ ድማ ሰለስተ መዐደሊ ነቑጣታት፣ ልዕሊ 4 ኪሎ ሜተር ዝተዘርግሐ ሻምብቆታት ማይን ልዕሊ 300 ፊስቶ ዝሕዝ ባስካን ከም እተሃንጸ ብምምልካት፣ ክሳብ እቲ ፕሮጀክት ምሉእ ብምሉእ ተዛዚሙ ኣገልግሎት ዝጅምር፣ ህዝቢ ካብታ ግዱሳት ዜጋታት ተበግሶ ወሲዶም ዝኹዓትዋ ዒላ ከም ዝሰቲ ይገበር ከም ዘሎ ኣብሪሆም። ነበርቲ ኣሸራ ኣብ ዝሃብዎ ርእይቶ፣ ምምሕዳር ዞባ ዓንሰባ ነቲ ዝጸንሐ ሽግር ማይ ንምፍታሕ ንዘካይዶ ዘሎ ጻዕሪ ብምምስጋን፣ እቲ ፕሮጀክት ብዓወት ንኽዛዘም ካብኣቶም ዝሕተት ከማልኡ ቅሩባት ምዃኖም ኣረጋጊጾም። ምምሕዳር ከባቢ ኣሸራ ሓንቲ ካብ 16 ምምሕዳራት ከባቢ ንኡስ ዞባ ሓጋዝ ኮይና፣ ሸሞንተ ዓድታትን ልዕሊ 4300 ነበርትን ኣለውኣ። ንኤርትራውያን ኣካየድቲ ጉጅለታት መንእሰያት ህግደፍ ኣብ ምብራቓዊ ዞባ ሕቡራት መንግስታት ኣሜሪካ ናይ ኣሰልጠንቲ ስልጠና ኣብ ከተማ ፊላደልፊያ ተዋሂቡ። እቲ ኣብ ከተማታት ቦስተን፣ ፊላደልፊያ፣ ሃሪስበርግ፣ ኒውዮርክን ዋሽንግተን ዲሲን ዝመጹ መንእሰያት ዝተዋህበ ስልጠና፣ ውድባዊ ዕዮ ንምሕያል ኣብ ዝሕግዙ ኣምራት፣ ሜላታትን ኣገባባትን፣ ከምኡውን ኣብ ጉዕዞ መስርሕ ህንጸት ሃገር መንእሰይ ወለዶ ተነቢሩሉ ዘሎ ታሪኻዊ ሓላፍነት ንኽስከም ንምዝኽኻር ኮይኑ፣ ንመበል ሻድሻይ ግዜ ከም እተዋህበ ሓላፊ ውድባዊ ጉዳያት መንእሰያት ኣቶ ዳዊት ሃይለ ሓቢሩ። ወይዘሮ ሶፊያ ተስፋማርያም ብወገና ኣብ ዝሃበቶ ኣስተምህሮ፣ መንእሰይ ወለዶ ነቲ ኤርትራዊ ክብርታት በሊልካ ንሃገራዊ መንነት ንምህሳስ ዝእለም ውዲት ብኣጋ ተረዲኡ፣ ብመስዋእቲ ንዝተረኽበትን ዝተዓቀበትን ናጽነቱ ንምድራዕን ናይ መጻኢ ወለዶ ንምስግጋርን ተወዲቡ ብንቕሓትን ተወፋይነትን ንኽቃለስ ዝሕግዝ ብሰነዳት ዝተሰነየ ጭብጥታት ኣቕሪባ። ኣባላት ተዋሃድ ሽማግለ መንእሰያት ህግደፍ ሰሜን ኣሜሪካ ድማ ንዓቕምን ብቕዓትን ሰልጠንቲ ዘበርኹ ስልጠናታት ድሕሪ ምሃብ፣ ኣቐዲሙ ንዝተዘርግሐ መደብ ስራሕ በብዓውዱ ክትዕ ብምክያድ፣ ኣብ ውዳበ፣ ንቕሓት፣ ምዕቃብ መንነትን ባህልን፣ ምሕያል ሞያውን ቁጠባውን ኣበርክቶ፣ ከምኡውን ኣብ ውሽጥን ወጻእን ዝርከቡ ኤርትራውያን ኣብ ኩሉ መዳያት ዕዉታት ንክኾኑ ኣበርቲዖም ከም ዝቃለሱ ኣረጋጊጾም። እዚ ብኣካየድቲ ጉጅለታት ህግደፍ ዝወሃብ ናይ ኣሰልጠንቲ ስልጠና ኣብ ኣርባዕተ ዞባታት ሕቡራት መንግስታት ኣሜሪካ ዝወሃብ ዓመታዊ መደብ ምዃኑ ካብቲ ቦታ ዝበጽሐና ሓበሬታ የመልክት። ነበርቲ ምምሕዳር ከባቢ ሸባሕ ኣብ ከባቢኦም ዝሰላሰል ዘሎ ልምዓታዊ መደባት ንምዕዋት ተሳትፎኦም ብዝተወደበ መልክዕ ክቕጽልዎ ምዃኖም ምስ ኣመሓዳሪ ንኡስ ዞባ ጊንዳዕ ኣቶ ዑመር ያሕያ ኣብ ዝገበርዎ ርክብ ገሊጾም። ንሳቶም ኣብ ዝሃብዎ ሓበሬታ፣ ቅድሚ ሕጂ ኣብ ምጽጋንን ምስራሕን ዓግማትን ጀሪፍን፣ ምዕቃብ ሃገራዊ ሕሩም ሕዛእትን ምሕጋዝ ስድራ ስዉኣትን ዝኣመሰሉ ንጥፈታት ክሳተፉ ከም ዝጸንሑ ብምምልካት፣ ምስ ኣባላት ህዝባዊ ሰራዊት ብምውህሃድ ንዝበረኸ ውጽኢት ብዝለዓለ ክደፍኡሉ ምዃኖም ኣረጋጊጾም። ኣመሓዳሪ ንኡስ ዞባ ጊንዳዕ ኣቶ ዑመር ያሕያ ብወገኑ፣ ነበርቲ ምህርቶም ንኽስስን ክረምቲ ቅድሚ ምእታዉ ኣብ ምጽጋን ጀሪፋት፣ ዓግማትን ዛላታትን ከትርታትን ብምትኳር ዝዓምዎ ዘለዉ ንጥፈታት ክደፍኡሉ ኣዘኻኺሮም። ጸሓፊ ህግደፍ ኣብቲ ንኡስ ዞባ ኣቶ ሳልሕ ጃብርን ሓላፊ መሬት ማይን ኣከባብን ኣቶ ዓንደ ሃይለን ድማ፣ ምምሕዳር ከባቢ ሸባሕ ሰፋሕቲ ጎላጉል ዝውንን ብምዃኑ፣ ነበርቲ ነዚ ተገንዚቦም ንመሬቶም ብግቡእ ክጥቀሙሉ ብምምልካት፣ ተሳታፍነት ደቂ ኣንስትዮ ኣብ ትምህርቲ ክሕይል ኣተሓሳሲቦም። ተሳተፍቲ ብወገኖም፣ ህዝቢ ብግቡእ ተወዲቡ ኣብ ልምዓታዊ መደባት ብምሉእ ዓቕሙ ይነጥፍ ከም ዘሎ ብምሕባር፣ ንመግሃጫ ዝኸውን ቦታታት ክወሃቦም፣ ኣብ ምጽጋን ዝተሰብረ ዓግማት ሓገዝ ማሽነሪ ክግበረሎም፣ መስመር ኤሌክትሪክ ዝተዘርግሓሉ ቆጸርቲ ክኣትዋሉ፣ ኣብ ግዜ ሓጋይ ንዘጋጥም ሕጽረት ዝስተ ማይ ድማ ቆላሕታ ክግበረሉ ዝብሉ ርእይቶታት ኣቕሪቦም። ናይ ኣእምሮ ጸገም ዘለዎም ህጻናትን ቆልዑ ብሓፈሻ፣ ግዳያት ኦቲዝምን ዳውን ሲንድሮምን ድማ ብፍላይ ኩነታቶም ተመሓይሹ መነባብሮኦም ዝኣልዩሉን ዝመርሕሉን ዕድላት ንምፍጣር ዝካየድ ጻዕሪ ተሳትፎ ኩሉ ኣካል ሕብረተሰብ ከም ዝሓትት ኣብ ባረንቱ ኣብ ዝተኻየደ ኣኼባ ተገሊጹ። ኣብቲ ሓለፍቲ ጨናፍር ሚኒስትሪታት፣ ኣመሓደርቲ ንኡሳን ዞባታት፣ ወከልቲ ህዝብን ዝተረኽቡሉ ርክብ፣ ዝሕታለ ኣእምሮ ዘለዎም ህጻናት ኣብ ምልላይ ተራ ኣመሓደርቲ ንኡሳን ዞባታትን ከባብን ክሕይል ወሳኒ ምዃኑ ክሕበር እንከሎ፣ ንናይ ኣእምሮ ጸገም ዘለዎም ህጻናት ዝካየድ ዘሎ መስርሕ ምዝገባ ውሁድን ኣድማዕን ኣተኣላልያን ናብዮትን ክረኽቡ ዕድል ዝህብ ምዃኑ በሪሁ። ኣካያዲ ስራሕ ምምሕዳር ዞባ ጋሽ ባርካ ኣቶ ዑመር መሓመድ ብወገኑ፣ ዝሕታለ ኣእምሮ ዘለዎም ህጻናት ካብቶም ካልኦት ናይ ስንክልና ጸገም ዘለዎም ህጻናት ኩነታቶም ፍልይ ዝበለ ብምዃኑ፣ ሃገራዊ ማሕበር ኦቲዝምን ዳውን ሲንድሮምን ኤርትራ ምስ መሻርኽቱ ብምውህሃድ ዘካይዶ ዘሎ ስራሕ ንኽዕወት፣ ምምሕዳር ዞባ ተርኡ ክጻወት ድሉው ምህላዉ ኣረጋጊጹ። ጸሓፊ ሃገራዊ ማሕበር ኦቲዝምን ዳውን ሲንድሮምን ኤርትራ ኣቶ ገብርኤል ፋሲል ብግድኡ፣ ንድሕረ ባይታን ኣመሰራርታን እቲ ማሕበርን ዕላምኡን ብዝርዝር ድሕሪ ምግላጽ፣ ድሮ ኣካይድዎ ብዘሎ ንጥፈታት ድማ ኣፍልጦን ንቕሓትን ህዝቢ እናዓበየ ምምጽኡ ሓቢሩ። ተሳተፍቲ ብግድኦም ዝካየድ ጎስጓሳት ክሳብ ርሑቕ ከባቢታት ክሰፍሕ፣ ግዳያት ብሓባር ዝዘናግዕሉ ዕድል ክፍጠር፣ ስድራ ቤታትን ኣለይትን ግዳያት ዝኾኑ እኹል መረዳእታ ንኽረኽቡ ክግበር ዝብሉን ካልኦትን ርእይቶታትን ለበዋታትን ቀሪቡ። ጥዕንኦም ዘይተረጋገጸ ኣኽላባት ዘኸትልዎ ሓደጋ ቀሊል ስለ ዘይኮነ፣ ወነንቲ ኣኽላባት ጥዕና ጥሪቶም ክከታተሉን ግቡእ ክታበት ከም ዝረኽቡ ክገብሩን ኣብ ምምሕዳር ዞባ ማእከል ኣሃዱ ምክትታል ጽሬት ኣዘኻኺሮም። ኣብቲ ኣሃዱ ሓላፊ ውሸባ ኣቶ ሸዋይነ ማሞ ንኤሪና ኣብ ዝሃቦ ሓበሬታ፣ ኣብ ምክትታል ጥዕና ኣኽላባትን ኣፍራስን ከምኡ እውን መንከስቲ ከልብን ፈረስን ዘጋጠሞም ሰባት ኣብ ምምርማር ከም ዝነጥፉ ብምጥቃስ፣ ኣብ ቀዳሞት ሰለስተ ኣዋርሕ ናይዚ ዓመት እዚ ልዕሊ 1700 ፋሉላት ኣኽላባት ከም እተቐትሉ ኣብሪሆም። ዝኾነ ሰብ ብኸልቢ ምስ ዝንከስ ቀልጢፉ ናብ ሕክምና ክኸይድ ዘዘኻኸረ ኣቶ ሸዋይነ፣ ጥዕንኦም ዘይተረጋገጸ ኣኽላባት ኣብ ምህዳን ዝካየድ ስራሕ ንኽዕወት ተራ ሕብረተሰብ ክዓዝዝ ጸዊዖም። ኣባል ናይቲ ኣሃዱ መንእሰይ ኣንገሶም በርሀ ብወገኑ፣ ብግዜ ቀትርን ለይትን ዘሸግሩ ብዕስለ ዝንቀሳቐሱ ኣኽላባት ኣብ ምህዳን ኣብ ዝወፍሩሉ፣ ብፍላይ ብቆልዑን መንእሰያትን ዕንቅፋት ከም ዘጋጥሞም ብምምልካት፣ እቲ ዕማም ንድሕነት ህዝቢ ስለ ዝኾነ ምትሕብባር ነበርቲ ክዛይድ ተማሕጺኖም። ወነንቲ ኣኽላባት ኣብ ዝሃብዎ ርእይቶ፣ ከልቢ ከተጥሪ እንከለኻ ማዕረ ማዕሪኡ ኩነታት ጥዕንኡ ብቐጻሊ ምክትታል ኣገዳሲ ምዃኑ ብምምልካት፣ ኣብዚ ዝሓለፈ እዋናት ስሩዕ ናይ ኣኽላባት ክታበት ስለ ዘይተኻየደ ዝምልከቶ ኣካል ቆላሕታ ክገብረሉ፣ ብዘይውሑስ ኣገባብ ኣኽላባት ንዘጥርዩ ቆልዑ ድማ ሳዕቤኑ ከቢድ ምዃኑ ወለዲ ከረድእዎም ተላብዮም። ሳልሳይ መድረኽ ናይቲ ኣብ ደቡብ ኣፍሪቃ ዝካየድ ዘሎ ቱር ሜንዝ 2014 ትማሊ 11 ሚያዝያ 201 ኪሎ ሜትር ብዝሸፈነ ውድድር ተኻይዱ። ኣብዚ ሄርማን ፎቼ ዝተባህለ ተቐዳዳማይ ክለብ ቦኒስታ ዝተዓወተሉ ውድድር፣ ኤርትራውያን ተቐዳደምቲ መትከል ኢዮብ ታሽዓይ፣ ዳንኤል ተኽለሃይማኖት 10ይ፣ መርሃዊ ቅዱስ መበል 11፣ ከምኡውን ተስፎም ዕቑባሚካኤል መበል 22 ኮይኖም ውድድሮም ፈጺሞም። ተቐዳዳማይ ክለብ ኤምቲኤን ቫን ረሰንበርግ ብውህሉል ግዜ ቀዳማይ ደረጃ ሒዙ ክመርሕ እንከሎ፣ ደቂ ጋንትኡ ሉዊስ መንተዝ፣ መርሃዊ ቅዱስን ዳንኤል ተኽለሃይማኖትን ድማ ብ43 ካልኢት፣ ብ1 ደቂቕን 23 ካልኢትን ከምኡውን ብ1 ደቂቕን 37 ካልኢትን ብተኸታታሊ ድሒሮም ካልኣይ፣ ሳልሳይን ራብዓይን ኮይኖም ይስዕቡ ኣለዉ። ኣብ ውድድር ኣንበሳ ዓቐብ ከኣ ሉዊስ መንተዝ፣ ቫን ረሰንበርግ፣ መርሃዊ ቅዱስን ብ16፣ 14 ከምኡውን 10 ነጥቢ ክመርሑ እንከለዉ፣ ኣብ ውድድር መንእሰይ መርሃዊ ቅዱስ ናይ 40 ካልኢት ብመንተዝ ተነጺፉሉ ካልኣይ ደረጃ፣ መትከል ኢዮብ ከኣ ሓምሻይ ደረጃ ሒዙ ኣሎ። ብሓሙስ 10 ሚያዝያ 159 ኪሎ ሜትር ኣብ ዝሸፈነ ካልኣይ መድረኽ ቱር ሜንዝ፣ ኤርትራውያን ተቐዳደምቲ ክለብ ኤምቲኤን መርሃዊ ቅዱስን ዳንኤል ተኽለሃይማኖትን ካልኣይን ሳልሳይን ደረጃ ምሓዞም ይፍለጥ።